መዝሙር ዳዊት ምዕራፍ 114 እስራኤል ካብ ግብጺ ቤት ያዕቆብ ካብቲ ቋንቋኡ ዘይስማዕ ህዝቡ ምስ ወፀ ይሁዳ መቕደሱ እስራኤል ግዝኣቱ ኾነ ባሕሪ ሪኣቶ ሃደመት ዮርዳኖስ ንድሕሪት ተመልሰ ኣኽራን ከም ደዓውል ኮረቢት ከም ዕያውቲ ተሰራሰሩ ኣቲ ባሕሪ እንታይ ኮንኪ ዝሃደምኪ ኣታ ዮርዳኖስከ ንድሕሪት እተመለስካ ኣቱም ኣኽራን ከም ደዓውል ኣቱም ኮረቢትሲ ከም ዕያውቲ እተሰራሰርኩም እንታይ ኮንኩም ኢኹም ኣቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት ንዓረ ናብ ዓይኒ ማያት ዝለወጠ እግዚአብሔር ኣምላኽ ያዕቆብ አንቀጥቅጢ